ኣውሳም ጁዌለሪ ብምኽንያት በዓላት ዮሃንሰ መስቀልን ባህላዊ ጽምብል ኣሸንዳን ዕዙዝ ዮሃንኡ እናገለጸ፣ ዋው! ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። ማራ ገለ ዓይነት። Thank you. ትሕዝቶ ወርቂ ኣውሳም ጁዌለሪ ብመርመራ ላቦራቶሪ ዝተረጋገጸ ጽሩይ ከም ማይ ንግሆን ብዓለም ለኸ ደረጃ ተቐባልነት ዘለዎን እዩ እሞ፣ ሰሰናዩ ንዓኽን ንዓኹም። ዝሃለኹም ሃሊኹም ንብረትኩም ብውሑስ ኣገባብ ከረክብ እውን ኩሉ ዓይነት መሳለጢ ኣለዎ። ኣውሳም ጁዌለሪ ኢና። ኣብ ዝኾነ ግዜን ሰዓትን ምስ ትእዝዙና፣ ኣብ ዝደለኹሞ ቦታ ደበኽ ከነብለልኩም ኢና። ቴሌፎንና 0015 12 80 94 45 9። ኣውሳም ጁዌለሪ መሸጣ ወርቂ። ኤሪትራዊት ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኣለኸ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኤሪትራዊት ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኣለኸ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኤሪትራዊት ኣደ ኩርዒ ተሓበኒ፣ ወሪድኪ ክፋርስ ጅግና በዓል ወኒ። ፍረ ማህፀንኪ ታሪኽ ደጊሙ፣ ሓያል መኸተኺ ዓለም ኣዛሪቡ። ፍረ ጽንዓትኪ ትርእሉ ርሑቕ ኣይኮነን ኣደ ተዕርፍሉ። ፍረ ጽንዓትኪ ትርእሉ ርሑቕ ኣይኮነን ኣደ ተዕርፍሉ። የቐኒልና ፍሬ ሓፍተይ። Thank you. ብልክዕ ነዚ መዓልቲ እዚ እትገልጽ ደርፊ ኢኺ ከተዚምልና ጸኒሕኪ። ሰላም ንዓኹም ይኹን ኣብ መላእ ዓለም ኮይንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ። ቅንያቱ ቅንያት 8 መጋቢት እዩ። እቲ ክቡር በዓል ደቂ ኣንስትዮ ኣዝየን ኣኽቢረን ዘብዕሎ በዓል ኣህጉራዊ መዓልቲ ደቂ ኣንስትዮ እዩ። ንመላእ ዓለም ዝርከባ ደቂ ኣንስትዮ፣ ብፍላይ ድማ ንኤርትራውያን ደቂ ኣንስትዮ ኣብ መላእ ዓለም ኣብ ውሽጢ ሃገርን እውን ንዘለዋ፣ ሕልፊ ሕልፊ ኩሉ ድማኒ ነተን ዶባት ኣጽኒዐን ኣጆኺ ሃገር ኢለን ዋልታ ሃገር ኮይነን ዘለዋ ሓይልታት ምክልኻልና ደቂ ኣንስትዮ ኤርትራ ርሑስ 8 መጋቢት ከኣ ክንብለን ንደሊ። ልዕሊ ዝኾነ ነገር ሎሚ ዝኸበርኩም ተኸታተልትና፣ ብምኽንያት እዚ ክቡር በዓል መዓልቲ ደቂ ኣንስትዮ ወይ 8 መጋቢት ከም መደብ ናብ ሓንቲ ኣዴና ተጓዒዝና ምስኣ ክንውዕል፣ ነዚ መዓልቲ እዚ እውን ምስኣ ፍስህስህ ኢልና ምሳና ንስኹም እውን ሓቢርኩም ክትውዕሉ ብኽብሪ ኢና ንዕድም። ጽቡቕ። ሰላም ኢና። ናጻ ሓፍተይ፣ ልዕሊ ዝኾነ ንዓኺ እውን ምሳና ርሑስ በዓል ክንብለኪ ንደሊ። ክቡራት ተኸታተልትና፣ ሎማዓንቲ ናጹ እውን ኣባል ህድሞና ነባሪት ኮይና እነሀለት ምሳና። ናብቲ ንበጽሖ ቦታ ምሳና ክትከይድ እያ። ናጻ ሓፍተይ፣ ንተዓዘብትና ክትብልዮም ዘለኪ እንተሊኪ ዕድል ክበኪ እሞ ክንብገስ። ኦራይት። መጀመርታ ንዓኽን ነዛ ነፍሰይ ከኣ እንኳዕ ኣብዚ ኣብቅዓና። ብሓፈሽኡ ኩሉ ኣብ ዓለም ዝርከብ ደቂ ኣንስትዮ ዘለዋ፣ ኣብዚ ዓዲ ዘለዋ ከኣ ብፍላይ ሓይልታት ምክልኻል ዘለዋ፣ ናብዚ ንኸዶ ዘለና ከኣ ኣዚና ጽቡቕ መዓልቲ ከነሕልፍ፣ ምስኣ እውን ወጃዕ ክንብል፣ ካብ ተመክሮታታ ከኣ ክንካፈል። ክንካፈል፣ ጽቡቕ መዓልቲ ከኣ ከም ንውዕል ተስፋ ኣለኒ። ጽቡቕ። ኣዚና ተሃንጢና ኢና ዘለና። እዛ ኣዴና እዚኣ ውክል ኣቢልና ካብ ኩለን ደቂ ኣንስትዮ ኤርትራ ንሎማዓንቲ 8 መጋቢት ምውቕ ድምቕ ኣቢልና ምስኣ ክንውዕል ኢና ንኸይድ ዘለና። ንስኻትኩም ድማ ክሳብ ፍጻሜ መደብና ምሳና ክትጓዓዙ እንዳዓደምና እቲ ጉዕዞ ንጅምሮ ኣለና። ንኺድ። ብሩኽ መዓልቲ። ኣለኺ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን? ኣለኺ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን? እዋይ። ሰላም። ሰብ ገዛ። ሰብ ቤት። ሰብ ገዛ። ኣነ። ኣዴ ኣነ። ደቀይ። በይና ቢልክን ዳ ኢኽን። ከመይ ቀኒኺ ማነይ? ትምብርኻን ዝርኢ፣ ትምብርኻን ዝርኢ። ኣታ በይን ዳ ኢኽን ነርክን። ደቀይ፣ ኣታ ደቀይ ማዕረይ። ጓሽሻይ። እኸይ፣ ደቀይ። ንበል ኣታ። ሓደ መቸስ ተኣጒዱ ኸውን። ንርከበና ኢልና ኢና መፂና። ወይ ኣጓጒደ እዩ። ወይ ደቀይ፣ ወይ ደቀይ፣ ንበል ኣታ። ንርከበላ ኢና ቡን። ወይ ደቀይ። ዋይ ማነይ። ወይ ኣነ መጓዓዝያ ረኺብክና? ረኺብና። ረኺብና። ሓይ ጾም ከምዚ መርዓ ድመስል ኮይኑ። በል። በይና፣ በይና። ሰንበት ኮይኑ ከዓ ቁሩብ ወት። በላ፣ በላ፣ በላ። ሕራይ። ከፍ በላ፣ በላ፣ ወይ ደቀይ። ወይ ቅድሚ ክንስጥሓኒ። ዋይ። ከፍ በል። ኮፍ በል ንዕ። ሕራይ። ሓንሳእ ዕልልና ንዕ ኮፍ በል። ንዕዞም ደቀይ። ነርክበሉ ኢና ኩሉ። ሕራይ በላ። ከመይ ቀኒኻ? ከመይ ቀኒ? ብርኽ ኢልካ ጥዕና። ሕሸኪ። ወድሓይስ? እዋ፣ ብርኽ ኢልካ ሕሸኪ። ወይ ማኒ ከመይ ቀኒኺ? ደሓን ኢና። ብጀካ ናትኩም ናፍቖት። ግርም። ንናፍቕ ግን ንሕና እውን ንናፍቕ ኢና። ንናፍቕ። ክቡራት ተኸታተልትና፣ ሎሚ 8 መጋቢት ምኽንያት ብምግባር መፂናዮ ዘለና ገዛ መቸስ ርኢኹሞ ዘለኹም ብርሃን ገፅ፣ ቅድሚ ሕጂ እውን ትፈልጥዎ ኢኹም። ናብ ኣዴና ሓርበኛ ስነ ጥበበኛ ሂማን ተወልደ ኢና መፂና ዘለና። ደስ ኢልና ምሳና ክትውዕሉ ድማ ብኽብሪ ንዕድም። እዘን ኣሕዋተይ ዝምልኦ ነገር እንተለወን ቅድሚ ናብ ዕላልና ምእታውና። ከምቲ ኣቐድም ኣቢልና ኢልናኩም ዘፀናሕና ዝኸበርኩም ተኸታተልትና፣ ሎሚ ብምኽንያት 8 መጋቢት ኣብዛ ናይ ሰንበት ቡነን ምስአን ፅምብር ኢልና፣ ምስአን ክንውዕል ፍስህስ ኢልና ምስ ዘለና ኩሉ ሽሻይ ከም ትሪእዎ ዘለኹም ከም ዝራኪ ክትብሎ ዝፀንሐት እውን ፍሽሕሽው ዝኾነ ገፅ እዩ ተቐቢልና ዘሎ። ዳርጋ ኣብዛ ኣወል ቡነን እዛ ፈሓምን ስኽትት ኣብ ምባላ ኢና ስኽትት ከላ መፂና ሓዊ ኢና ዘለና። መፂና። ናብ ዝኾነ መዓልቲ ክንውዕል ከዓ ኣሜን። ተስፋ ንገብር። ኣሜን። ብምሉአን ኣብ ውሽጥን ወፃእን ዝርከባ ደቂ ኣንስትዮ፣ ብዓቢኡ ከዓኒ ነዚ ብርሃን እዚ ክንውዕል ተቓሊሰን ኣብዚ ዘብፅሓና ዘለዋን ዝተሰውኣን ህልዋትን ዘየለዋን፣ ሓርበኛታት ተቓለስቲ ደቂ ኣንስትዮ እንኳዕ ናብዚ ኣብቅዓክን። ክብረት ይሃበልና። ክብረት ይሃበልና። ዕድመን ጥዕናን ንዓኻትኩም። ኣሜን። ዕድመን ጥዕናን ንዓኻትኩም። ኣሜን። ሂማነይ። ወይ እዞም ደቀይ መዓረይ። ኣሜን። ቅድሚኹም ደኣ ሕጅስ፣ ቅድሚኹም ደኣ ገብረና ኸውን። ጽንሓልና፣ ንስኻትኩም ከዓ ብጥዕና። ጽንሓልና እምበር። ብጥዕና። ኩሉ ክትሪኣ ብርሃን። ናይ ብሓቂ። ግርም። እቲ ብንኣሽቱና ከለና ከማኻትክን ክንነጥር ከለና፣ እወ። 8 መጋቢት፣ እዋይ፣ እንድዒ ዓዲ ዘለና፣ ስድራ ዘለና ኣይመስለና። በጀ ከተማ ዘለና ስድራ ቤት ካልእ ኣይመስለናን እዩ ነይሩ። እዋይ፣ መፂና ከዓ ተኪእና፣ ተሓጒስና። ተመስገን። ብኩሉ ነገር፣ ብኩሉ ኣነ መግለፂ ይረኽበሉን እዩ። እሞ ንሕና ሎማዓንቲ እዛ መዓልትና ምሳኺ ክንውዕል ኢና መፂና ዘለና። ቡና ጌርና፣ ማሚቕና፣ በዚኣ ኹን ኮፍ ኢኺ ክትብልልና፣ እቲ ንገብሮ ስራሕ ኩሉ ከዓ ኮፍ ኢልኪ እዚኣ ክትዕዘቢ ኢና ንደሊ። እቲ ጓል ነዲኣ ክትገብሮ ዝግብኣ፣ ኩሉ ግዜ፣ ብፍላይ ድማ ኣብዛ መዓልቲ እዚኣ ነዲኣ ጌራ፣ ትንከባኸባ ዘለዋ ሰለስቴና እዘን ኣሕዋት፣ ኣነ፣ ናጹ ሓፍተይ፣ ከምኡ እውን ፍሬታ ሓፍተይ በዚ ኣለና ኮይንና ክንገብሮ ኢና እሞ፣ እስኺ ከዓ ኣብ ሓደ ኮፍ ኢልኪ ኣዕሪፍኪ ቡና ክትቀልብልና ኢኺ። ወይ ተመስገን። ደቀይ፣ እንኳይ ደቀይ ንኻልእ እኳ ቀሉ። ተመስገን። እንኳይ ደቀይ ንኻልእ እኳ ገብር። እሞ ናጹ ሓፍተይ፣ እንታይ እዩ ዘለና መደብ? ሎሚ እኮ ሂማን ከተዕርፍ ኣለዋ። ከተዕርፍ ኣለዋ። እታ ቡን እውን ወላ ኣነ ተዝሕዛ። ጽቡቕ። እዋ። ንበል። መዓልትና እንድሕር ኮይኑ ሲ? ንስኺ ደኣ ከተጽርባ፣ ክትሕባ እንድያ። ከምኡ ዝበሃል የለን። ኖ፣ ኖ፣ ደሓን። ኣነ እስከ ደኣ ዘለና። ናጹ። ደሓን ክልተ ኢደ ክገብር እኽእል እየ። ጸገም ኣበይ የብሉን። ኮንኪ? ደሓን። ኣይኮነን። እታ ቡን ዶ ትቆልዋ? ንሳ ክተትከያ ሽዑ ሽጉርቲ ትመትር። እሳስ እወ። እሞ? ኣብዚኣስ ሓቂ። ካብኣ ትዓቢ ስራሕ የላን፣ ሓቂ። ሕጂ ሎሚ ኸነብሪ እንዲና መፂና ዘለና። ከምዚኣ እንታይ ትበሃል መሲልኪ? ብክልተ ኢዳ በትን በትን ተውለ። ተውለ። ኣይ፣ ሓንሳብ ባዕሊ ደ ይብላ። ወይ ኣንዴ። ሓንሳባ፣ ሓንሳባ። ጽቡቅ ጌርክ በልኒ። ተውለ። ንሪኦ ኢና መጀመርታ። ኣጆኺ። ሽጉርቲ እንዳሓለለ፣ እንዳሓረረ፣ ቡን እንዳገንፈለ። ፍሉጥ እንዲዚ። ዝያዳ ኣጽኒዕክና ኢኽን መፂእክን። እሞኒ፣ እሞ በሊ ነጸላና ክንድግደግ እሞ። ኣይ፣ ወይ ኣነ ደቀይ። ናብ ስራሕ ተኣስባ። ኣይ፣ ካብ ስራሕ ጥዑም ስራሕ እንዲ እንዳዕለልካ እንዳሰሓቅካ። በታ ንእሽተይ ዓቕምና፣ በታ ንእሽተይ ዓቕምና፣ ንእሽተይ ነገር። በታ ንእሽተይ ዘላትና ግዜ ኣነ እኮ በዓልቲ ነዛ ክብርቲ ኣዴና። ቡንን ምሳሕን እናበኽያ። እወ፣ ኣየድልየንን እዩ ማለት እየ። ባዕልና ነፀላ ካልእ። ወይ ደቀይ። ጫማና ከነዋፅእ ኢና። ከነዋፃፅእ ኢና ጫማና። ኣነ ባዕለይ ቡን ከዳሉ እየ። ኣራይ ናፁ ሓፍተይ። ክቡራት ተኸታተልትና፣ ቅድም ገዛና ዝሑል እኮ እዩ ዘሎ፣ ግን ኣዘሓሕል ኣቢልና፣ ውልውል ኣቢልና ቅድም ቡና ክንቅርብ ኢና። ናፁ ሓፍተይ ምሳሕን ቡንን ክትገብረልና እያ። ንሕና ከዓ እቲ ጓል ትገብሮ ግብርብር ኣቢልና ክንውድእ ኢና። ቅድሚ ናብኡ ምሕላፍና ግን ሓንቲ ክብርቲ ህያብ ኣላትና ንሂማነይ። ኣዝያ ንእሽተይ እያ ንዓኣ፣ ንዓና ግን ኣዝያ ክብሪ ዘላታ ናይ ክብሪ ህያብ እያ እሞ ቅድም ንዓኣ ከነበርክተላ። ናፁ ሓፍተይ፣ ምፅና እሞ ሒዝክያ እታ ንብረት ንዓኣ ከነበርክት እሞ ብድሕሪኡ ናብ ስራሕና ክንኣቱ። ሂማነይ እዚኣ ናይ 8 መጋቢት ህያብ እያ ንዓኺ። ወይ ኣንቲ ኪዳነ ምህረት፣ ወይ ንዓይ ዝገበርኩሉ፣ ወይ ተመስገን። ንዓይ እዚ ኩሉ፣ ንዓይ እዚ ኩሉ። ዓቢ ነገር ኣይኮነን ሂማነይ። ንእሽተይ ነገር እዩ ንዓኺ። ዕድመ ይሃብክን። ኣሜን። ዕድመ ይሃብክን። ኣሜን። ዕድመ ይሃብክን። ኣሜን። ወፊርኩም እተው እዞም ደቂ። ኣሜን። ኣሜን። ሂማነይ። ወፊርኩም እተው። ኣሜን። ወይ ተመስገን። ኣሜን። ኣሰይ። እዚኣ ሂማነይ ክንሕግዘኪ ብኢድኪ ምእንቲ ናትኪ ህያብ እንድያ ብኢድኪ ምእንቲ ክትክፈት። እሰይ። እዋይ፣ ናትኪ እያ። እዋይ፣ በዚ ኣለዉ። እሰይ፣ በዚ ኣለዉ። ዋይ፣ ዋይ ሽሻይ፣ ዋይ ሽሻይ። መድሃኔኣለም ደው በሉ፣ እውይ ደው በሉ፣ እውይ ደው በሉ። ኣሜን። ዋይ ተመስገን። ኣንታ ኣምላክ፣ ከም ዝኸለዲ ደኣኒ። ልዑል እዩ እጃም ኣደ ተቓላሲት። እዋይ። ሓንሳብ። ንዓኹም ዝክሩ ከዓ ተወሊዳ እስከ። ደሓን ሂማኒ፣ ሎማዓንቲ ናይ ሓበን፣ ናይ ሓጎስ፣ ናይ ሓይሊ መዓልቲ እዩ ሎማዓንቲ። ኩሉ ግዜ ኣብ ልብና ኣለዉ፣ ኩሉ ግዜ ኣብ ዝኽርና ኣለዉ። ተዓዘብትና ምናልባት ሓድሽ ነገር ክኾኖም ይኽእል እዩ። እዛ ስእሊ እዚኣ በዓል ቤተን ሓርበኛ ስነ ጥበበኛ ኣዴና ሂማን ተወልደ፣ ዶክተር ወልደማርያም ኣስነሱ ጽገ። ውለዳ። ኣሜን፣ ኣሜን። ዕረፊትኩም ውለዱ እዞም ደቀይ፣ ወድኹም ጓልኩም። ኣሜን። በዘየፈላላይ ሽሕ ይኹን። ኤሪትራዊት ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ኣለኺ ዶ ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ኣለኺ ዶ ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ኣለኺ ዶ ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ልዑል እጃማ ኤሪትራዊት ኣደ፣ ወትሩ ድልውቲ ክተበርክት ግደ፣ ፍጹም ዘይትሕለል ናይ ሃገርና ቀንዴ፣ ሞተረ ቃልስና ይርከባ ኣበር፣ ስልማት ወርቅኺ ከይበቐኪ ብጉልበትኪ ኣደ ተወፊኺ። ብጉልበትኪ ኣደ ተወፊኺ። ኣለኺ ዶ ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ኣለኺ ዶ ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ተፈታዊት ኣዴና ወርቂ ብሌን፣ ናይ ሃገርና ወርቃዊት ሓበን። ወርቂ ብሌን፣ ናይ ሃገርና ወርቃዊት ሓበን። ኤሪትራዊት ኣደ ኩርዒ ተሓበኒ፣ ወሊድኪ ፋርስ ጅግና በዓል ወኒ። ፍረ ማህፀንኪ ዓለም ተጋጊሙ፣ ሓያል መኸተኺ ዓለም ኣዛሪቡ። ፍረ ማህፀንኪ ስኢሉ ርሑቕ ኣይኮነን ኣደ ተዕርፈሉ። ፍረ ጽንዓትኪ ትርኢሉ ርሑቕ ኣይኮነን ኣደ ተዕርፈሉ። ፍረ ጽንዓትኪ ትርኢሉ ርሑቕ ኣይኮነን ኣደ ተዕርፈሉ። ጠራረረር ኤሪትራዊት ኣደ ዝያዳ ውላድ ማህፀንኪ ዝኾርዕ ኤርትራዊት ኣደ ዝያዳ ብላባትክ ዝኽርዒዳ ኩሉ ተወፊዩ ንሃገራ። ወርቂ ብሌን፣ ወርቂ ብሌን ኣዴና ናይ ሃገርና ሓበን። ወርቂ ብሌን፣ ወርቂ ብሌን። ማለይ መዓረይ። ሕጉስ፣ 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 ሕጉስ። ሕጉስ ኢልና ኢና። ሕጉስ ኢልና። ወይ፣ ንዓይ ዝገብሮ። እንቋዕ ባባ ክመጻና ሎማዓንቲ ስማኒ መዓረይ። እንቋዕ ባባ ክመጻና። መዓልቲ፣ መዓልቲ ሽሕ ኮነ፣ ሽሕ ኮነ፣ ሽሕ ኮነ። ኣሜን፣ ኣሜን፣ ናይ ብሓቂ ወርቂ ብሌን፣ ወርቂ ብሌን። ኣሜን። ወይ ተመስገን። ወርቃ ጥራሕ ደይኮነት፣ ወይ ተመስገን። ውላዳ። ከምዚ ከሎ ድዩ? ህይወታ። ህይወታ። ኩሉ ነገር ተወፍደ። እሞ እዛ ስራሕ ቅድሚ ምጅማርና ሂማነይ ንስኺ ክዳን ክቕይር ኣቢልክሞ ምጽና ኢኺ። እዛ ገዛ ኸኣ ንሕና ኸኣ ቡን ቅርርብ ኣቢልና ክንጸንሓኪ ኢና። ሓራይ ዞም ደቀይ። ሓራይ። ሓራይ ዞም ደቀይ። ቅሪር ኣቢልና ክንጸንሕ። ሓራይ ዞም ደቀይ። ኣሜን። ብላ በላ። ክቡራት ተኸታተልትና፣ እዛ ገዛ ቁሩብ በዘን ሒዝናየን መጺና ዘለና ንኣሽቱ፣ ኣዝየን ንኣሽቱ ህያባት ቅሪር ኣቢልናያ ክንጸንሕ ኢና። ምስ መጸት ሂማነይ ክንሪኦ ኢና ታሕጓሳ። መቸስ ኩሉ ግዜ ብርሃን ይገጻ እሞ። እሞ ዝኸበርኩም ተኸታተልትና፣ ሂማነይ ክዳና ክትቅይር ሰዲድናያ ኣለና። በዘን ንኣሽቱ ነገራት ሒዝናየን መጺና ዘለና ቁሩብ ክንቅይረ ኢና። ናብ ጉዕዞና ንኺድ፣ ካባና ኣይትፈለዩ። ኣይተመለስ ፍቕረይ ናፊቐ ኣለኹ ሕቑፍኺ። ኣነ እውን ክኢለዮ እምበር ተሳኺ እንዴት ልዕሌኺ። ላላላ። ከም ትምለሲ ካብቲ ዝኸድክዮ፣ ከም ትብልኒ ኩሉ ፈቲነዮ። የንዋሕ ይሕጸር ከም ትምለስኒ፣ ኣብ ተስፋ እንደ ጸኒሐ ክትኣምኒ። እኮ ጸገም። ንናይ ትበሊ ፍጹም ኣይረፈደ፣ እግርኺ ደኣ እምበር ልብኺ እኮ ኣይከደ። ላላለ፣ ላላለ። ኣይጽብጽብን ዝሓለፈ በደላትኪ ገገዲፈ ጥራይ ንኺ ሓስኒ። ኣሰይ። ኣይረፈደን ኣይትድነቂ። ስዕረኒ ኣሎ ሓጎሰይ ዳግም በሪሃ ፋኑሰይ። ይስዕረኒ ኣሎ ሓጎሰይ ኣይረፈደክን ንግስተይ። ከም ኣይለየ ጸኒሐ ባዕለይ ንባዕለየ ኣብኣየ ጸኒሐኪ ጸኒዐ ቃለይ ባና እንዳርኤኹ ካብ ርሑቕ ማዕዶ ምስ ፍቕረይ ጸኒሐኪ ርእይኒ እንዶ በል ተሓጎስ ልበይ ረኺበ ዓስበይ። ከይረፈደ እንከሎ መሊስለይ ኣሎ። ኣይምነው እንድዩ ትጽቢት ክንድዚ ዘይጠብጻ ግዳ ኣያምቶ እዚ። እዚኤን ኣርባዕተ ነጥቢ ጌርኩሉ ድሮ። ኩሉ እኳ ጽቡቕ ንብረት እዩ። ዋላ ሓንቲ ዝቕየር እውን የብሉን። የብሉን። ግን ደስ ክብለና። እወ። ንሕና ደስ ክብለና። ኩሉ እቲ ኣብ ተኣሽሙ ዝጸንሐ ኸኣ ኣብ በቦትኡ ከነቐምጦ ኢና እምበር፣ ኩሉ ግዜ እንዳ ዓቢ ገዛ ንስኻ ኢኻ ፋሕ ተብለለን። ናይ ብሓቂ። ፋሕ ተብለለን ንስኻ ኢኻ። ናጢተይ እዛ መጋረጃ ደኣ ክሰቕላ እዩ። ክትድይቢ ኢኺ። ሓዃሪት እየ ነይረ ወ። ተለሃይት ክስታይ እንደ። ፍሌክሲብል ምሽ ቀምሽ ገለ ከዓኒ። ትእሰሮ። ወላ ትስዕስዕ ገለ ከላ ገለ ስለ ትጥቀመሉ። ትእሰሮ። ምስ ቀምሽ ወዲ ቀምሽ ገለ መለ ጽቡቕ ሌላ ኣይደለክን ሰኒ። ኣለዋ፣ ኣለዋ። ናይ ሎሚ እኮ በቃ ስረ ለሚድና። ሓንኮልኮል ኢላ ክመውት እንደ ሌላ ያለ። ከይተኸደ እንከሎ መሊስለይ ኣሎ። ኮቦርታ ጌርክያ? ክጽብቓ ኸኣ መሪጽኩም ነዛ ንኸብረሉ። ፍሬ ሓፍተይ ቃለ ዳሃብኩይ ምዕጻፍ እዩ ስራሕ። ራይ። ግርም፣ ግርም። ኣንሶላ እንዴ ረሲዐ። ምናልባት ተወዲእክሲ? ኣነ ክሰቅል ክትወድቂ። ዋ! ደሓን እትረፈና። እው፣ ክዱን ብኣፈ ስላሴ። ክዱን ብኣፈ ስላሴ። ስላሴ። ኣብዚኣ ዶ ንግበረን እተን ዝነበራ? ሓቀይ? እወ፣ ዕጽፍ ኣቢልኪ ኣብ ኣትውየን። ግን ሳሎን ክትሕዛለ ኢኹ። ሕራይ። ሓዊ ነኺስለይ ኣሎ። ሓዊ ነኺስኪ ዶ? ይወጽእ እዩ። ይወጽእ እዩ። የትላ እዚኣ? እወ፣ ገይረላ ኣለኹ። በቲ ሓንቲ ወገና ግን ኣይገበርኩን። ጨርቂ ኣሎ። ሃቢ ፍረይ ጨርቂ። ቅድም። ኣብዚኣ ሳምጣ ዶ? ኖ፣ ኖ፣ ኣብቲ ሓንቲ ሳምጣ። ተሓቶ ኣድጊ ወላ ጌሻ ጸኒሓ መጽኢ። ብሪ ሰበይ ክምስ ክመስ ሕደጊ የሕመኒ ኣሎ ብስላዕ ከይትኾኒ። ሰላም ሕደጊ ምስ ዝመጽእ ዝኸይድ ወስ በሃላየ ሰዲደ ዘይመልስ። ብሪ ዓይንኺ ጸሊምኒ ክምስታ ናትኪ ሰሚርኒ። እንካ ሓዚ ልበይ ልበይ ተደራሪ ገዶ ብምዃኑ ፈለማይ ነስኺ ተተራእስዮ ዋላ ምሳኺ ኸዲ ጠፈአት ልቡ ተሉ ወሓዝኩንኒ። ብሪ ሰበይ ክምስ ክመስ ሕደጊ የሕመኒ ኣሎ እስላ ከይትኾኒ። ሰላም ሕደጊ ምስ ዝመጽእ ዝኸይድ ወስ በሃላየ ሰዲደ ዘይመልስ። ብሪ ዓይንኺ ጸሊምኒ ክምስታ ናትኪ ሰሚርኒ። ሕጂ ደኣ ሽሮ መን እያ ትሰርሕ? ጾም እንዲኻ ደሎ? ቁሩብ ጽንሕ ኢልና ክንስዕር ኢና። ናይ መን ሽሮ ትጥዕም እስከ? ደሓን ከም ውዕለቱ ክንውዕሎ ኢና እምበር ናይ ናጽ ስእልካ። ኣነ ክምካሕ ኢለ ደይኮንኩ። እስኪ ሽሮ ስርሕ ሎማዓንቲ። ሽሮ ክሰርሕ ከለኹ ኣብ ጻሕሊ እየ ዝሰርሓ። እዋ። ቀዳማይ ነገር። ናይ ድስቲ ሽሮ ይፈቱን እየ። ኩላታ ተድልያ ኸዓ ሕጂ ጾም ኮይኑ ጠስሚ ትነጥባን እምበረ ኣብ መወዳእታ ጠስሚ ንጥብ ኣቢልካ። ኣቤት፣ ኣቤት። ሃነን እንዳበለት። ንሽሮስ ጠስሚ ወረሮ ትገብርያ ሻ። ተወሊለ፣ ተወሊለ። ኦኬ። ተወሊለ። ኣንቂጸየ። ከምዛ ዝበልክያ ንሽሮስ። ትብያ ኣሎ። ናብ ስታይ ዶ ክእትወኪ? በዚኣ ኮንኪ ዶ ሽጉርቲ ክትመትሪ? ምኽንያቱ ሲ ወዲእና ቀልጢፍና። ሕራይ ዶ? ክንቀልጥፍ ምእንቲ። ሕራይ፣ ንኺድ በሉ። ፍሬ፣ በዚኣ ኮንኪ እስኺ ሕጂ ናጹ እታ ቡን ኣይትገድፋን እንድያ ሒዛታ? እዋ። እታ ጀበና ይቕረበለይ ክትብል እያ ትውዕል ምን መዓልቲ ከምዚ ኢላ። ናይ ብሓቂ። ሕጂ፣ እስኺ በዚኣ ኮንኪ ምሳሕና ግበርልና። ሽሮ ከዓ ውሕልልቲ እየ ሽሮ ክትብል ጸኒሐ። እስከ ንርኣዮ፣ ንርኣዮ እዚኣ ባዕሉ። እዛ ቁነይ፣ እዋ። እዛ ሽፎነይ። ንግበራ እስኪ። ሽዑኡ ናጹ ቡን ሒዛ ንገዛ ክትኣቱ እያ። ኮፍ ኢልና ምስ የማነይ እንዳዕለልና፣ ምሳሕና እንዳተመሳሕና፣ ንስኻትኩም ከኣ ልክዕ ከማና ሓንሳእ ክንጓዓዝ ኢና። ኣቤት። ገሌኹም ክንመጽእ ዶ ክንሕግዝ ትብሉ ከም ዘለኹም ርግጸኛ እየ። ኣስቤዛ ዝለክን ናጹ። ከም ልክዕ ከምዚ ነቢት መዓልታት እንዳወሰደ፣ ዓመታት እንዳወሰደ መመሊሱ ዝኸብርን ዝብርኽን ታሪኽ ዘለዋ ኣደ ሎም መዓልቲ ብምውዓልና ንሕና ኣዚና ሕጉሳት ኢና። ንስኻትኩም ድማ ተኻፈልቲ ሓጎስና ክትኮኑ ኸዓ ተስፋ ንገብር። ሕጂ ገዛ ኣብ ምውልዋል እየ በጺሐ ዘለኹ። እዘን ኣሕዋተይ ምእንቲ ንገዛ ከእትወን ኣብ ደገ እየ ኮፍ ኣቢለየን ዘለኹ ኮረድዮ። ነዚኣ ውልውል ከብለ። መወልወሊ ኣበይ ኣሎ? ዘምጻናዮ። ሓድሽ ዓመት ከላ ርሑስ 8 መጋቢት ኣቀራርዳ ኮሚደረ ትደልዩ ኢኹም። ፍሬ። ሕለፊ። ገዛ ንጉስ። ንጉስ ውለዳ። ቤት ንጉስ። ንጉስ ውለዳ። ቤት ንግስቲ። ናቱ ከለና እኮ ዝበሃል ነይሩ። እወ፣ ቤት ኣንበሳ። እንዳ ንጉስ ካብ ሲኪራ ሽኮርታ። ቤት ኣንበሳ ይኾን። ሎማዓንቲ ካብ ስቱድዮና ቁሩብ እልይ ኢልና ውፅእ ኢልና ኣብዚ ምስ ገዲም ሓርበኛ ስነ ጥበበኛ ሂማን ተወልደ፣ ማማ ሂማን ኢና ውዒልና ዘለና። ንሕና ኣዝዩ ደስ ኢልና ኣሎ። ንስኻትኩም ድማ ደስ ኢልኩም ክትውዕሉ ደስ እዩ ዝብለና። ብኽብሪ እውን ንዕድም። ከምዚ ትርእይዎ ዘለኹም ኣዝዩ ንእሽተይ ሽሻይ ንሎማዓንቲ በቃ ከምዚኣ በቲ ሓደ ወገን በዓል ስለ ዝኾነ፣ በቲ ሓደ ወገን ጾም ስለ ዝኾነ መስዓሪ፣ ከምዚኣ ኢልና ትእኽኽብ ኣቢልና ኩላህና ብሰሓቕ ብደስታ ክንውዕል ኢና። እዛ ዓይና ኣባይኩም ይደፈነን። ውሑድ እዩ እዚ። እዚ ውሑድ እዩ። ተመስገን። ኣነ እባ ከሲበ፣ ወይ ኣነ እባ ከሲበ። እዋይ ደወሉ ወድኹም ጓልኩም። ንዕበል በዚኣ። ደወሉ። ንበርልና። ኤሪትራዊት ኣደ ዝያዳ ፍርማት ፅንኪ ዝኾርዒዳ ስልማት ወርቂ ግምጃኣ ኩሉ ተወፍዮ ንሃገራ። ወርቂ ብሌን፣ ወርቂ ብሌን ኣዴና ናይ ሃገርና ሓበን። ወርቂ ብሌን፣ ወርቂ ብሌን ኣዴና ናይ ሃገርና ሓበን። እጎይ ተመስገን። እጎይ ተመስገን። ኣንታ ኣነ ከሲበ እንዴ። በዚኣ፣ ሰበይ እኮ ከሲበ። በዚኣ። እዋይ ኣንቱም በዓል ብርሃን። እዋይ ብርሃን ተዓደሉ። ብርሃን ተዓደሉ። እዋይ ተመስገን መድሃኔ ኣለም። ክቡራት ተኸታተልትና፣ እዚ ዝጸናሕናዮ ህሞት መቸስ ርኢኹሞ ኢኹም። ደስ ኢልና ኢና ጸኒሕና። ንስኻትኩም እውን ክሳብ እዚ ዘለናዮ ሰዓታት ባህ ኢልኩም ትከታተሉ ክትህልዉ ተስፋ ንገብር። ጌና ቀጻሊ እዩ ዘሎ መደብና። ቡና ሕጂ እያ ትወርድ ደላ፣ ሂማነይ ድማ ሕጂ እያ ኣትያ። ዝወሰድናዮ ምረቓ መቸስ ክንመቕለኩም ኢና። ኣዝዩ ጥዑም ምረቓታት ኢና ወሲድና። መኽሰብ እዩ ስኻ ልዕሊ ዝኾነ ነገር። ወላዲት ተሓጒሳ ባህ ኢልዋ፣ እቲ ብርሃን ገጻ መሊሱ ተኾሊዑ ክትሪኦ ከለኻ ብጣዕሚ እዩ ዘሐጉሰካ። ጌና መደብና ቀጻሊ እዩ ዘሎ። ገለ ገለ ሕቶታት ኣለና ነዚ መዓልቲ ዝምልከት ምስ ሂማነይ ክነዕልል ኢና። ፍረይ፣ ዘለና ሕቶታት ክንጅምር እሞ ብድሕሪኡ ናይ ምሳሕ መደብ ከዓ ክንገብር። ክትሰርሕዮ ዝጸናሕኪ ምሳሕ? ክሰርሓ ዝጸናሕኩ። ምስ ናጺ ተሓጋጊዝና ኢና ክንሰርሓ ጸኒሕና። ንሓንቲ ድስቲ ክልተ ኣንስቲ? ወይ። ክሳይ እንዲ። ተውለ በዝን በትን ኣነ ምሳኺ ንሳ ምሳይ። ሂማነይ እንቋዕ ሓጎሰና። ሓጎስ ኩላህና ናብዚ ክቡር በዓል እንቋዕ ብሰላም ኣብጽሓና። ሓጎስ ኩላህና። ልዕሊ ኩሉ ድማ ንስኻትክን ጀጋኑ ኣዴታትና ኢኽን ክትምስገና ዘለክን። ምኽንያቱ ነዚ ማዕርነትን ክብርን እዚ ምስ ናጽነቱ ምስ ዓቢ ህያቡ ኣበርኪትክናልና ኢኽን። ንምዕቃቡ ድማ ናህና ግደ ይኸውን ማለት እዩ። ናህና ሓላፍነት ነፍሲ ወከፍ መዓልቲ ኣብዚ መዓልቲ እዚ ሓላፍነትናን መብጽዓናን እንሕድሰሉ መዓልቲ እዩ። ከም ደቂ ኣንስትዮ መጠን ድርብ ሓላፍነት ስለ ዘለና እውን ብዙሕ ነገራት ኣዴታትና ዝሓለፍኦ ዓበይቲ ነገራት እውን ክንመልኮን ክንከዶን ስለ ዘለና መብጽዓና እንሕድሰሉ ግዜ እዩ። ኣይክጥዕም። ጥዕምቲ ናብዛ ሓፍቲ። ጥዕም ሃብከ። ተኻዕትኒ እያ። ደግመክኒ። ብጣዕሚ ደስ ኢልና። ኣዝያ ጥዕምቲ። ምስቲ ዝጸናሕናዮ ላዕልን ታሕትን ከኣ መሊሳ ሓይልና። ኮረንቲ፣ ኮረንቲ። ድኻምክን ክትዝርዝረልክን እያ። ዘርዚራትልና ናጻ ሓፍተይ። ሓቅኺ ኢኺ ቡን ክትብሊ። ኣይ ናይ ድኻም እኳ ኮይኑ። ሓይሊ እንድዩ ግንሲ ኣብኡ ከሎ ድሓን። ድኻም ትዝርዝር እያ። እወ። ድሓን ጥዑም። ሂማነይ እሞ ሎማዓንቲ መዓልቱ 8 መጋቢት እዩ። ንሕና ኣዝዩ ባህ ኢልና ኢና ምሳኺ ውዒልና ዘለና። ንስኺ ድማ ከምኡ ክትኮኒ ተስፋ ንገብር። እስኪ ንድሕሪት ምልስ ኢልና ቁሩብ ዕላላት ክነዕልል ምሳኺ። ተዓዘብትና እውን ይጽበዩና ስለ ዘለዉ ብዕላልና። ብንእሽተኺ ዝተፈለኽያ ወይ ድማ ኣደ ዝቐየርኪ፣ ብንእሽተኺ ደይጸገብክያ ሕቑፋ ኣዲኣ ዘላትኪ ነይራትኪ፣ ይቕሬታ። እስኪ ከመይ ትዝክርያ ነደይ? ከመይ ነይሩ እታ ኣላልዩና እሞ ምስ ኣዴኺ ወላዲትኪ? ኣደይ መድሂን ስዩም እያ ትበሃል። ኦ፣ ጽቡቕ። ኣደይ ኣዝያ ንፍዕቲ፣ ንፍዕቲ፣ ንፍዕቲ እያ ነይራ። ግርም። ወዲ ንሕና ውላዳስ ውሑዳት ኢና። እሞ ማርያም ደብረ ሲና ከይዳ እያ ክንደይ ዓመት፣ 10 ዓመት ገድሊ ሓዚለ እየ ወሊደክን እያ ትብለና። ሕጂ ኣደይሲ ዋላ ብርትዕቲ ትኹን፣ ዋላ ተበልና ተሓየልናያ ንሕና፣ ናይ መብጽዓ ስለ ትኾንኩ ንፊቕኩም ከምኡ ትብላን ዘለኽን። ትሕይላን ዘለኽን። ትቃጽዓና ነይራ። ብዙሕ ሲ ኣይተብለናን። ግን ቁጹዓት ኢና። ጋሻ እንድሕር መጺኡ ብዓይና ገለ እንድሕር ኢልሃና ምርቅፍ። ሕጂስ ናይ ኣደስ እሞ ከመይ ጌርካ ገሊጽካ ኣይውዳእ። ብፍላይ ኣነ ካብተን ኣሕዋተይ ኣነ እየ ሕንቅቕቲ ነይረ። እታ ዝሓንቀቅኩስ ኣነ፣ ዋላ እታ ዝበልኩዋስ ገብሩለይ ኣለዎም ናይ ግድን። ግን ኣስኪ ዲኺ ነይርኪ ካብ ገዛ? ንዓይ ምንኣሰይ ከኣ ኣላ። ሕጂ ናይ ደገ እውን ዒባ ሓዚ እንድሕር ኢሎምኒ። ዒባ እንድሕር ሕዛ ብለያ ኩላ ነብሰይ ትሓብጥ። ሕጂ ሕዝኒ ዒባ። ጻህያይ ኣይሕዝ። እንታይ ደኣ ናይ ገዛ ጥራሕ ክግበር። ናይ ውሻጠ ጥራሕ። በቃ። ሓልው ይብሉኒ ደቂ ሓወይ ነይሮም፣ ወዲ ደቂ ሞት። እንድዒ ንጉስነት ከኣ ኣይፈተንኩን። እዋ፣ ደሓን እዮም ወለድና፣ ባህጊ ድዩ? ባህጊ እዮም ናይ ኩሎም፣ ባህጊ እየ ድብሎ እቶም መርዓ። ሕጂስ ኣብቲ ግዜ ትምህርቲ ክትኣቱ ዝግባኣካ፣ ጓል 9፣ ጓል 10 ድኣ ትመርዖ። ብህፃን ከን። እወ፣ መርዖ ኣቢሎም። ኣደ ኢኻ ትቕይር። እምበር መርዓ እኮ ይኮን፣ እኽለ ማይ እኮ እዩ ዝምርዖ። እወ፣ እኽሊ እዩ ዝምርዖ ዘሎ። እኽሊ እዩ ዝምርዖ። ቤተወለ እንዳበለ ሰብ በቃ እንታይ እሞ ክትብሉ፣ ሕጂ እተን ዓበይቲ ኣሕዋተይ ተሓጒሰን። እዋይ ፈጠሪልና፣ ንእሽተይ ሓፍትናስ ብዙርያ ትምርዖ ረኺብና እንዳበላ። እወ። እወይ፣ መርዐን እንድዒ፣ ሕጂ ደቂ ሓፍተይን ኣሕዋተይን ክፈላልየን ኣይክእልን። መራ እዮም ንከባበር፣ መራ ኢና ኸዓ ንፋተው። እዋ፣ ከይድና ኸዓ ናብዛ መርዓ ሸኺሎም፣ ካብ ኣደይ ንላዕሊ ኸዓ ኣደይ ማዕረ ኣደይ ሓማተይ። ኣደይ ንብላ ኢና፣ ሓረጉየ ኢና ንብላ፣ ሓረጉያ ሽማ። ሕጂ ንዓይ በዚኣ ተደቅሰኒ፣ ነቲ ሓንቲ ኸዓ በዚኣ ትድቅስ። ኣንታ እዞም ቆልዑ ደቂሰን እባ በጃኹም ንዑ ልዕሉለይ ትብሎም። ተደጊፍክን ትድቅስ። ተመሪዕኽን? ዋ፣ ኣንቲ 9 ዓመት። 9 ዓመት እሞ ክትዛረቦስ ዝሕፍር እዩ። ብህፃነ። ትሽዓተ? 9 ዓመት። እቲ ዝነበረ ባህልናሲ ማዕረ ክንደይ ንጓል ኣንስተይቲ ይኸብድ። እወ፣ በዚ ከቢድ መንገዲ እዩ ኢኻ ነይሩ። ትሪኦ። ግን ስድርኡ ኣቦይ ይኹን ሓረጉየ ትኹን እዛ ቆልዓ ሎሚ ሓፍትኻ ዳሕራይ ከኣ ሰበይትኻ። ነዛ ቆልዓ እዚኣ ከይተሰንብዳ ብሎ። ጓል ክንደይ ዓመት ከ ወሊድክን? ዋይ፣ ጓል 17 ድየ፣ ጓል 18። ንመቐለ ምስ ከድኩ እየ እኮ ሰብኣየይ ከም ምዃኑ ፈሊጠ እምበር፣ መጀመርያ ሓወይ ካልእ ኣይመስለንን። ሓወይ ይመስለኒ ነይሩ። ምስ ተፈለኹም እዩ ተረዲእኩም። ንመቐለ ምስ ከድና፣ እወ። ሕጂ ንእሽተይ ሓፍቱ ሒዝናያ ምሳይ ከይዳ ማለት እያ። እወ። ሕጂ እዘን ኣሕዋትስ ከምህረን ድዩ መፂኡ ገለታት ትብል። ሕጂ ጓል 18 ዓመት እንድሕር ኮይና ከዓ ጓል ጎርዞ እያ። ጎርዞ እኽልቲ። ጎርዞ ጎቢዘ። ሕጂ ወይ፣ ነባ ሰብኣየይ ከም ምዃኑ ፈሊጠ። ብሓደ ኢኹም ዓቢኹም? እወ። ባዕሎም እዮም ዘዕብዩኻ። ባዕሎም እወ፣ እዮም። እወ። ዋላ ሓንቲ ከምዚ እግሪ ትንክፈና። እስከ ክብሪ ናይ ኣደይ፣ ናይ ኣደይ ሓረጉ ዶ ናይ ኣደይ ሓረጉ? በርሂን? ናይ ኣደይ ሓረጉ ደኣ። ሓረጉ። ኣደይ ሓረጉ እየ፣ ሓረጉ እየ መዓረይ ከኣኒ በኹሪ ዓይነይ። ብሽመይ ትጽውዓኒ እያ ነይራ። በኹሪ ዓይነይ። ገለ ነገር ጨጉርና ደቂስና እንድሕር ሓዲርና ብዙሕ እዩ ጨጉርና ነይሩ። ብጣዕሚ። እታ ንዓይን እታ ንዕልተይን ሕጂ ኮተስያ ትቁንኖ ምእንታን ከምዚ ኢሉ ከይዓኩ። ቁንን ተብለና። ልኸይ ከኣ ተብለና ልኸይ። እንድዒ ኣነሲ ሓሙታ፣ ሓማታ ክብለኒ ሰብ ዋላ ስጋዕ እዛ ህይወት እዚኣ ዘለኹዋ ኣይፈቱን። ኣደ። ኣደይ ማዕረይ፣ ኣሕዋተይ ማዕረይ ከኣ እቶም ንኣሽቱ ኣሕዋቱ ከኣኒ ኣሕዋተይ ንዓይ እዮም ዝፈልጡ። በጀካ ኣሕዋተይ፣ ሓሙተይ፣ ንዕልተይ ኣይፈልጥን እየ ስጋዕ እዛ እዋን ዘለኹዋ። ንሶም ከኣ ከም ሰይቲ ሓዎም ኣይፈልጡንን እየ። ዶክተር ድዮም ዓቢ ነይሮም? ንሱ እንዲ በኹሪ። ንሱ እንዲ ዳ በኹሪ ዓይነይ ትብለኒ ነይራ። እወ፣ በኹሪ ጓል ረኺባ። እወ፣ በኹሪ ዓይነይ እወ። ትብለኒ ነይራ። ሕጂስ እዋ፣ ከምዚ ናተይ ዕድልሲ ዕድል ከኣ ረኺበ። ኣነ ከኣኒ እቲ ሓደ ወደይ ከኣኒ ክንዲ ሽሕ ኮይኑለይ። ኣሜን። ብርኽቲ ኣጋጢሙለይ። እሰይ ግርም። እወ፣ ብርኽቲ ማነየ፣ ከምታ ናይ ኣደይ ዝብላ ዝነበርኩ። ኣነ እንድዒ ክንደይ እዮም ደቅኺ እንድሕር ኢሎምኒ፣ ወድን ጓልን እየ ዝብሎ። እወ፣ ካልኣይቲ ወድን ሒዙ? ጓልን እየ ዝብሎ። ካልኣይቲ ጓል ኣምፂኡ። ዋ፣ ወልሽ ወሊዱ ጸኒሑስ፣ ዋ፣ ኣነ ዳ እንታይ ተኸምርዖ? ኣይተመርዓኹን። ግን ክልቲኦም ሰብኣይን ሰበይትን ደቀይ እዮም ከዓ፣ ጓልን ወድን እዮም። ግርም። እወ፣ መድሃኔኣለም ሂቡኒ። እንድዒ፣ ይመልኣለይ ግን ንቕድም ኪዲ በሉኒ ሕጂ። ይኣኽለኒ ዋላ እዚ ዕድመት። ጌና፣ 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 ጌና። ገና ሃልዋልና። እንዳተሓጎስካ ከለኻ ክትከይድ ጽብቕቲ፣ ነቲ ወላድካ ከላይ ንኹሉ። ግን ከማይ ዝተሓጎሰ የለን። ሕራይ እሞ ናብ ንእስነትክን ካብ ተመለስና፣ ከመይ ነይሩ? ቁሩብ እኳ ልዕል ኣቢልክንኦ ጸኒሕክን፣ ኣተዓባብያኽን ብሓፈሻ፣ ጉስነት ድዩ ነይሩ? ኣብ ሕርሻ ድዩ? ኣበይ ዝተመርኮሰ ዓይነት ኣነባብራ ነይርኩም? ኣብኡ ኸ ኣብ ምንታይ ኢኺ ትነጥፊ? ከምዚ ክትብልና ጸናሕኪ ጉስነት ኣይትፈትውን ኢኺ። ዒባቦ ጉድጓድ እውን ኣይትፈትውን ኢኺ ነይረ። ናይ ውሻጠ እያ። ናይ ውሻጠ። ምልዋስ ምስንካት። ምልዋስን በቃ ምልዋስን ምስንካትን ዝቐረቡለይ በቃ ለውስ ከም ዘይሓለ። ወለደይ ከኣ ደሓን እዩ ገይሮም ነይሮም። ዘይተኣደነ ጣፍ ይእትዉ፣ ዘይተኣደነ መሸላ ይእትዉ፣ ዘይተኣደነ ዓተር ይእትዉ። ሙሉእ ሓጋይ ኣብቲ ገዛ እዩ ተኾስኪሱ ዝሓጊ። ሕጂ እዚ ሰበረ ገለ መለታት ንግራት ኢሎም እዮም ዘርእዎ፣ ንመጸበቒ። ከፍቲ እየን ግን ዝበልዖ። ሕጂስ መነባብሮም ሓረስቶት እዮም። ጽቡቅ እኮ እዩ መነባብሮኦም ነይሩ። ኣቦይ ከዓ ጭቃ ዓዲ እዩ ነይሩ። እወ ስድራይ ከምዚ ዝብለካ ኣነ ሕንቅቕቲ እየ ዋላ ተቆጽዑኒ። በል ከምታ ዝሓሰብኩ እየ ዝኸይድ። እወ ሕጂ ንሳ እንድያታ እዚአን ደቂ መብጽዓ ስለ ዝኾና ድየን ከምኡ ዝገብራ ኣብሉና። ብዘይካ እቲ ሕንቃቐ ዝተሓወሶ ኣተዓባብያ እዩ ነይሩ ትብላና ኣለኽን። ኩሉ ከም ኣደ ኮይንክን ክትቅጽላ ዘታተያኽን ዘረኣያኽን ኩሉ ዝመሃራኽን ከመይ ክትገልጾ ትኽእላ? ነዴኽን ከመይ እስከ ጽቡቕ ጌርክን እስከ ግልጽ ኣብላልና። ኣደይ ከምዚ ዝብለኪ ማራ እያ ንፍዕቲ። ንፍዕቲ፣ ጽሪቲ ኣለ ሓደ ሓደ ብስእሊ እኳ ኣብ ሓንቲ ቦታ ኣላ። ትምዕደና ኸኣ ሓንቲ ነገር ከይንገብር። ገለ ነገር ተጸይቕና የለና። ንዕኦም ዝሕርቅ ከኣ ኣይንገብርን ኢና ንሕና። በታ ናቶም መሰረት ኢና ንኸይድ። ግን ኣብቲ ርእሲ ኣለኪ ማራ ሓንቀቐ፣ እዚኣ ሕንቅቕቲ እንድያ ገለታት ትብሉኒ ንዓይ። ግን ኣደይ ማራ እያ መሃሪት፣ ኣስተውዓሊት፣ ንፍዕቲ። እንታይ እሞ ብምንታይ ይገልጻ ነደይ? ኣደ መዓር ከምዚኣ ገይራ ኸኣ ትንክፍ ኣይተብለናን እያ። ብኣፋ ጥራሕ ንፈርሕ። ኣደይሲ ኣቦይ ዋላ ብሩኽ፣ የሕዋተይ ብሩኻት፣ ኩሎም ዝዓበዩ ዝነኣሱ ናይ ብሓቂ የሕዋተይሲ እንድዒ ዋላ ክገልጾም እውን ከላይ ኣይክእልን እየ። ሕጂ ኩሎም ኣሕዋተይ ሰለስቲኦም መይቶም እዮም። እተን ሰለስተ ኣለና። ንሰን ዝወለድወን ግን ልክዕ ከምታ ኣዴታተን ዝገብርኣ ዝነበራ ከምኣ። ከምኡሲ ኣበይ ኣሎ እሞ ስጋዕ ሕጂ፣ ስጋዕ ሕጂ እንድዒ ከምቲ ናይ ቀደም ኣለና። እወ ሓቅኺ ኢኺ ሂማነይ፣ ከምዚ ክትብለና ዝጸንሐት ኩሉ ነገር። እስኪ ኣብዛ ክትዕልልና ዝጸናሕክሲ ኣዴታትና ኣብ ቀደም እዋን ኣደ ኮይና ክትወጽእ ውላደን ተመርዕያ ናብራ ገይራ ሓዳር ገይራ ነዴታታ መሲላ ክትከይድ እንታይ ዓይነት ትምህርትን ኣካይዳን እየን ድምህራ ነይረን እስኪ? ምክንያቱስ ኣደ ርኢኻ ጓል ውሰድ ዝበሃል ነገር ኣሎ እሞ፣ ሕብረተሰብና ኣዴታትና ከመይ እየን ንውላደን ድምህራ፣ ንውላደን ደርእያ ኩሉ ውሕልነት ናይ ኣደ? ናይ ብሓቂ ኣደይሲ ከምዚ ዝብለኪ ገዛ ዓጽያ ደርሆ ሕረዳ ትብለና። ኣኻሲኖም ድዮም ጽጋ ደቂ ሓወይ ኣለዉ ምሳተይ። ሕጂ ሕረዳ ባዕልኽን ኣብ ሓማውቲ ኸይድክን ኮላይ ክትፍተና ኢኽን ትብለና። ትፍተና ኢኽን። ግን ህሙን ጓለይ እኳ ትብለኒ ንዓይ። ህሙን ጓለይ እኳ ዕድልኩ ጽቡቕ እንድዩ ኣብ ጽቡቕ ኣቲኺ ኣለኺ። ኣብ ጽቡቕ ኣውዲቑ እወ፣ ኣብ ጽቡቕ ኣውዲቑ ክሎ። እተን ታሕተዎት ከንታ ኮነ ንዕንዚ ኮንኩን ክረኣያ ስቕ ኢላ ትርእየና። እንድሕር ጸይቕና ትብለኪ ምልስ ትብል። ሕጅስ እንድዒ ከምዘን ወለድናሲ ኣለዋ ድየን? ኣለና ዲና ንሕናኸ? ንሕና ከለና ዶኒ ቁሩብ ቁሩብ ካባኻትክን ትዕድል ንሕና ሓይሽ ይኸውን። እወ፣ ከፍቲ ናይ ወለድና ንሪኦ፣ ወይ ሓማት ክብሉ ከለዉ፣ እንታይ ናይ ብሓቂ ኣነ እዚ ከም ገለ ዓይነት ኸውን፣ ወይ እዛ ሓማትስ እንታይ እያ ኮይና ጓለይ ከምኡ ትገብር? ዘይኣምን። ዋላ ዓይነይ እንዳረኣ ከለኹ ሲ ኣይኣምንን እየ። ምኽንያቱ ኣነ ብጽቡቕ እየ ሓሊፈ። ሓዳር ራእይ ዘይመልኣለይ ብንኡሽተይ ተቆልዒፁ እምበር፣ ናይ ብሓቂ ስድራይሲ፣ ስድራይ እንዳ ኣቦይን እንዳ ሕማይን ክፈልዮም ኣይክእልን እየ ኣነ። ሓሙተይ ኢለ ይፈልጥ፣ በጀካ ሓንቲ ሓፍተይ እዮም ዱር ንሶቶም፣ በብሽሞም ከዓ ንዕኦም ፅውዖም ኣነ ኣሕዋተይ እምበር፣ ንዓዓልተይ ሓሙተይ ኢለ ኣይፈልጥን። ሓማተይ ኢለ ከዓ ኣይፈልጥን። ልዕሊ ኣደይ ንሓማተይ ይፈቱ። ኣነ ክልቲኤን ወዲቐን ዝፀንሓኒ፣ ሓደይ ንክልቲኤን ከልዕለን፣ ሓደይ ከዓ ንክልቲኤን ክገድፈን። ማዕረ ዘኽብረን፣ ማዕረ ከዓ ፈትወን። ማዕረ ከዓ ንስ መሃርቲ እየን ኮላይ ንሰን። እምን ጓለይ ትብለኒ ነይራ። ተምሃራይ እንድዩ ሰብኣይኪ፣ እንድዕኸ፣ እንድዒ ትብለኒ። ተምሃራይ ተኾን እንዳተኸውን እያ ግዲ። ደሓን ጥራሕ ተምሃሪ። ዋላ ሓማተይ ከም ትብለኒ ነይራ። ኣደይ መዓረይ፣ እዚኣ ከምዚኣ ኣብኡ ከይድካ ከምዚ የለ፣ ከምዚ የለ። ኤልሳ ንስኽን ኮይንክን ሓዳር ክትሕዛ ኢኽን ትብለኒ ነታ ንእሽተይ ቆልዓ ሒዘያ ዝኸድኩ። ጌርና ከዓ ፅቡቅ ከምዛ ዝብለክን ከመይ ዝመሰለ ሓዳር ሒዝና። ግን ኣነ እንድዒ ከም ሓማተይሲ ንኹልኽን ደቂ ይፍጠረልክን። ንኹልኽን። ኣሜን። ንዓይ እታ ምርፅቲ በፂሓትኒ እታ ጓለይ ከዓ። ኣብዚ እዋን እዚ ሲ ነፋስ እንዳብረርካ ሲ ከምኡ ትመስለክኒ ሕጂ ብዚኣ ትርእያ ከለኺ። እታ ዝበልክዋ ትገብር። ብርኽቲ ሰይቲ ወዲ። እወ፣ መድሃኔኣለም ሂብኒ። ንዓይ መድሃኔኣለም ሂብኒ። እወ፣ ብንእሽተይ እሞ ተቆልዒፀ፣ ኣምላክ ከዓ ክንዲ ሽሕ ገይሩ ሂብኒ። ኣሜን፣ ኣሜን። ወዱ ብሩኽ ኮይኑለይ፣ ብሩኽ ከዓ ንሱ። ኣሜን። ሕጂ ክልቲኦም ብሩኻት፣ ክልቲኦም ደቂ ስውኣት እዮም፣ ብሩኻት ከዓ። ግርም፣ እወ፣ ፅቡቅ። መድሃኔኣለም ሂብኒ። ንዓይ ናተይ ዕድል እያ። ከምታ ንስኺ ብንእሽተኺ ኣደይ ሓማተይ ኣደይ እያ ትብልያ ነበርኪ። እውይ፣ ኣደይ መዓረይ። ኣብቲ መርዓ ፅባሕ ትኾነ ሓማት ኢሎሞ እሞ ንህለ እቲ ፅቡቅ ዕድል ናትኪ ናብ ሰይቲ ወድኺ ከዓ በፂሑ። እወ፣ ናይ ብሓቂ። ብዛዕባ ሓማት ካብ ኣልዓልና ግን ሬታ ኣቋሪፀኪ ደኣ ከይኮን። ጸገም የለን ፍሬ። ብዛዕባ ሓማትን ሰይቲ ወድን ካብ ኣልዓልና ሲ ከም ኣደን ጓልን ተሳኒኽን ተፋቒርክን ኢኽን ኣሕሊፍክንኦ። ንዓናን ነዚ ናብዚ ወለዶ ዘለና ሓማት ከመይ ክትከውን ኣለዋ፣ ሰይቲ ወድኸ ከመይ ክትከውን ኣለዋ፣ ገለ ምኽሪ እስከ። ዘሎ ጉድለታት ፍሬ፣ ኣብዛ ትሓትያ ዝጸናሕኪ ሕቶ፣ ዘሎ ጉድለታት እንታይ እዩ ክዕረ ዘለዎ? ወላ እውን በታ መርዓት፣ ከምኡ እውን በታ ሓማት እውን ልክዕ እቲ ዘሎ ጉድለታት ሲ እንታይ ተኣሪሙ ክኸይድ ኣለዎ ትብል እስኪ ማነይ? ሓቂ እንድዩ፣ ጉድለት ኣብ ሓማት ኣሎ። ጉድለት ከዓኒ ኣብ ደቅና ኣሎ። ሰይቲ ወዲ ኣሎ። ኣብ ደቅና ኣሎ ማለት እዩ። እቲ ሓማት፣ ሓማት እኮ ጅግናትን ኣደ እያ። ስለምንታይ ናይ ኣደ ዘይትገብር? ነታ ጓለይ፣ እታ ዝመፀትኒ ጓለይ ልክዕ ከማይ ክትከውን ይምህራ። እንተ ኣበየት ከዓ ኣብቲ መስመር ከም ትኣቱ ይምህራ። ደቅና ከዓ ቁሩብ ሕይል ትብላ። ንሕና ዓብይ ስለ ዝበልና ትጸላና። እዚ ተዛሪብክን፣ እዚ ኣይትግናሓና። በልክን፣ እዚ በሊ፣ እዚ በልክን እንዳልክን ከዓ ተብላና። ንስኽን ሕጂ እንታይ ድያ እታ ዝብለክን ዘን ደቀይ መዓረይ፣ ዕድመ ይሃብክን። ኣሜን። ንሓማውትኽን ልክዕ ከም ኣዴኽን ራእይ። ኣደ መዓር እያ። ኣነስ እንድሕር ጥዒምሃኒ እታ ሰይቲ ወደይሲ እንታይ ኮይነ ኣደ ዘይኮና? ኣደ ኮና እየ። ንሳ ኸዓ ኣደይ መዓረይ እንድሕር ኢላትኒ፣ እዋይ፣ መድሃኔኣለም ከምዚ ናተይ ሰይቲ ወዳ ይፍጠረልክን መድሃኔ። ኣሜን፣ ኣሜን። እወ፣ ኣደይ መዓረይ፣ ሂማነይ መዓረይ እያ ትብለኒ፣ ከምታ ሓረገይ መዓረይ ዝብላ ነበርኩ ነደይ። ኣሰይ። ልክዕ ሂማነይ መዓረይ እዮም ዝብሉኒ። ግርም። መን እያ ሽማ በዚ ኣጋጣሚ? ሰውራዊት። ሰይቲ ሓውና። ሰውራዊት እያ ሽማ። ሰውራዊት። ሰውራዊት ኣላ እንድያ፣ ኣብዚ ምስ ክስታያ፣ ምስ ቆቢዓ ገለ መለታት ኣብቲ ስእሊ ኣሎ። እስኪ በዚ ኣጋጣሚ እዚ ናይ ኣደ ሙቕ ሰላምታ እስኪ ሕልፍላ ሂማነይ ንሰውራ። እዋይ፣ እንታይ እሞ ክብል እየ? ሰውራዊት ጓለይ፣ ሰውራዊት ጓለይ፣ ዕድመን ጥዕናን ይሃብኪ። ኣሜን። ከምቲ ተኽብርኒ ከዓ ተኽበረኪ ሰይቲ ወዲ ትምጻእ። ኣሜን፣ ኣሜን። ተኽበረኪ ሰይቲ ወዲ። ከም ኢዳ። እወ፣ እዚኣ ከዓ ከምኡ ክብለኪ ከለኹ ከዓ፣ እዚ ደቂ እዋን ደቂ ግዜ ቀስ ኢልካ ባዕልኻ እውን ክትምህረን፣ ኣብ ውሽጥኻ ባዕልኻ ኢኻ ትምህረን ደቅኻ። እወ። ወደቅኻ ከዓኒ ቀስ ጌርካ ምሂርካ ኣብቲ መስመር ናትካ ትእትወን። ንስኻትኩም ከዓ ዕድመ ይሃብኩም፣ ወፊርኩም እተዉ። ኣነ ብሓቂ ብልቢ ኣብዚ ቅድሚ እግዚኣብሄር እየ ዝብለኩም ዘለኹ። ወያነ ክድብድበና ከሎ ሳሙኤል ሓደ ኢለ ኡይ ኣይበልኩ። ኩሎም እቶም ቆልዑ እዚኣ ነይሮም፣ ሰለስቲኦም። ነቲ ሓዝል፣ ነቲ የብሉ፣ ውይ ይብሉ ንሶም ኣብ ባባየ ኢሎም። ባባየ ትብሉሲ ማማየ ደይ ትብሉ። ማማ ደኣ ገዛ ገዲፍናያ። ኣነ ኸኣ ሳሙኤል ከረው ይብል፣ ይምት። እቲ ባባ ኢሉኒ፣ እወ፣ ሰውራዊተይ ግን ትውፅኣለይ። ስለምንታይ? ኣነ ስለ ዘለኹ ወደይ ሓብሒበ ዕብየ። ኣደ እንድሕር ለጊሳ ግን እንታይ ትኸውን? እንታይ ክገብረኩም? ሳሙኤል ደኣ ምት፣ ሳሙኤል ደኣ ምት። ሕጂ እዘን ገዛውቲ፣ ውይ፣ ኣንቲ ንሳሙኤል ቀይር፣ እወ፣ ቀየር። እወ፣ ንዓ ጓለይ ሒዛ፣ ኣነ ስጋዕ ዘለኹ ሕግዛ። ንሱ ግን እንታይ እሞ ክገብር? ቆልዓ ድዩ ከዕቢ? እንታይ ክገብር ኣብዚ ዕድመ እዚ? ስጋዕ ከምኡ እዩ። ተራ ናይ ኣደ እወ፣ ናይ ብሓቂ። ቀሊል ኣነሲ ኣይኮነን። ማራ እየ ዝፈትዋ፣ ሰይቲ ወደይ ማራ፣ ማራ እየ ዝፈትዋ። እንዲ ሰይቲ ወደይ ኮነ ከ ኣይትስምዓኒ። ኣሰይ፣ እወ፣ ከምታ ንዓ ኣይስምዓኒ ዋላ ሓንቲ። እወ፣ ምዚ ኢለ ሕጂ ነዘን ግራ ነድርብያ ብላ፣ ኣንተ በይ ገጠምኩማን። እወ፣ ሃይማኖት ጀበና ደኣ ንመን ኢልኩም ኣተጋሻ ኣለውና። ኣጋሻ ኣለውና ኢለ። ዋ፣ ሞሶም ክትሰቲ ክንመጽእ ኢና። ወሸለ ጌርኩሞ? ኣበይ እሞ ትገብሮ? ወሸለ ጌርኩሞ? ሎማዓንቲ ስራሕ ጋፋ ዕረፍቲ። ሓሙስ ከድና፣ ንሱ ኸኣ ዩኒፎርም ገይሩ ኸኣስ መጺኡ። ሃይማኖት፣ ሃይማኖት እዩ ዝብለኒ፣ ሂማን ኣይብለንን። እንታይ ከነብጽሓልኪ? ዋላ ሓንቲ፣ ኪዱ ናትኩም ጽዒንኩም። ኪዱ ጽዒንኩም ኢለ። ኣነሲ ከማይሲ ንጸጎሞ ይፍጠረሉ። ኣሜን። እወ፣ ንስኻትክን ካብዘን ደቀይ መዓረይ፣ ንወለድኽን ወለድኽን እየን ማዕረ። ኣደን ኣሜን። ሓማትን ማዕረ እያ። ኣሜን። እወ። እወ፣ እንተፍቂርካያ ከዓኒ ኣፍቃሪት። እወ። እው ደቅና ክብድላ ከለዋ ከምዚ እንዲ ክትገብሪ ዘለካ ባዕልኺ ትፈልጢ እንድሕር ኢልካያ ግን እንዳነፈረ እንዳነፈረ ኸይድ። ሓቂ ኣብዚኣ ኣብዛ ገዛ እዚኣሲ፣ እወ፣ ኣብዛ ገዛ እዚኣስ ሰለስቲኦም ቆልዑ ተወሊዶም ሰብ ኣይርእዮምን። በዛ ፍንስቲራ ጥራሕ እዩ ዝሪኦም። ክዳውንቲ ኸኣ ተሰጢሑ ይርኢ ሰብ። መጺኣ፣ በጀካ ትምሳሕ ኣቢላ፣ ኣነ ብውበትያ ኮይነ ገብር፣ ኣብ መደቀሲኦም ድቅስ ድቅስ። ሰለስቲኦም ቆልዑ እዚኣ እዮም ተወሊዶም። እቲ ራብዓይ ቆልዓ እዩ በዓል ዕድል ኮይኑ። ናብርኦም ፈልዮም። ማዕረ ሰለስተ ቆልዑሲ ምስ ሓማትካ ሰለስቲኦም ምስ ኣዴኻስ ብሰብ ከም ዘሎ ኣይፍለጥን እየ ነይረ። ሕጂ ክዳውንትኹም ብምንታይ ትሓጽብዎ ኢሎም ይሓቱና ክሓልፉ ከለዉ። እንድዒ ንሂማን ሕተትዋ ትብሎም። ኣይትሓጽብን እወ። ሕተትዋ ትብሎም። ሕጂሲ ኣነስ እንድዒ ናይ ሓቂ መድሃኒኣለም ክምልኣለይሲ ይልምኖ ኣለኹ። ቅድሚኦም ይግበረኒ። ቅድሚ ኩልኹም ይግበረኒ። እና ጽላል ኩናልና ኸኣ ንስኻትክን ብጥዕና። ነቶም ደቂ ደቅኺ ኸኣ ኣባ መርዕኦምን ድርዕኦምን ክትርኢ። እወ። ቅድም መመርዖቶም። ብድሕሪኡ። ወዲ ሳሙኤል ምርዖ ኣሎ ኢልክባ፣ ሸነን ክትብልልና። ጓል ሳሙኤል ንሳ ዓባይ ኣነ ሩስ ኮይና ኣላ። ጎቢዛ ኸኣ ርእይ በሊ። ኣብ መርዓ ኣብጺሕኪ ኢኺ። 34 ዙርያ። ኣሰይ። ሕጂ ነርስ በጺሕዋ ኣሎ። ጓል ወዲ ወልሽ ክንድዚኣ በጺሕዋ እንዳልዮም ስሕቁ እቶም ተዋሳእቲ። ቀሪብክን ዲኺ ደኣ እሞ? በሊ፣ በዛ ኣጋጣሚ መን እያ ሽማ? ቤተልሔም ምስ ተዓባይ። ቤተልሔም ሳሙኤል። ቤተልሔም ሳሙኤል፣ እታ ሓንቲ ኸኣ ትዕግስቲ። ትዕግስቲ ሳሙኤል። እወ፣ ብትዕግስቲ ተረኺቦም ተባሂሉ። እወ፣ ናይ ብሓቂ። በሊ፣ በዚ ኣጋጣሚ እዚ ኸኣ ንቤቱን ንትዕግስትን ከኣ ይግበአን እንዲ እዚ መዓልቲ። እወ። መልእኽቲ ተመሓላልፍለን እንተደሊኺ ነዘን ሽኮሪናታት ደቅኽን ኣቅና። ኣብቲ ወዛማት እየን ወረ፣ ብፍላይ እታ ሓንቲ እታ ንእሽተይ ወዛም፣ ትዕግስቲ። ወዛም፣ ወዛም እያ ትዕግስቲ። ኣሰይ። ኣብዚስ ክንደይ ነበለት ነይራ። እወ። እውይ፣ ትዕግስቲ ጓለይ፣ ቤቲ ጓለይ። መርዓኹም የርእየኒ። ኣሜን። መርዓኹም የርእየኒ። ኣሜን። በዓልቲ ሳዋ ኸኣ ብሰላም ተመለሲ። ኣሜን፣ ኣሜን፣ ኣሜን። ኩልኹም ደቂ ሳዋ ትኸዱ ብሰላም፣ ኣሜን። ብሰላም ዘም ደቀይ መዓረይ። ትዕግስቲ ድያ ሳዋ ደላ? ክትከይድ ሕጂ። ክትከይድ ሕጂ። ሕጂ ክትከይድ። እዚኣ ወዲኣ 34 ዙርያ። ከም ኣሕዋታ ግበረላ እስቲ። ኣሜን፣ ኣሜን፣ ኣሜን። ካብ ኣዲኤን ጀሚርካሲ ዓበይቲ ሞያታት ዘለወን እየን ኣብዚ ቤት ዘለዋ ደቂ ኣንስትዮ። እወ። ብዓባየን ሓርበኛ፣ ስነ ጥበበኛ። ኣርቲስት። ሰይቲ ወድኽን እውን ቴክኒሻን ናይ ፓይሎት እያ። እወ። እተን ካልኦት ከኣ ነርስን። እወ፣ ነርስ በጺሕዋ ኣሎ። እወ። ሓግሽ ከዓ ሕጂ ከይዳ ኮሌጅ ሕጂ ተኣቢያ እዩ። ሕጂ ነጥቢ ከተምጻልና እያ። ኢንሻኣላህ። ብጣዕሚ ዕድለኛ ኣደ ኢኻ። ብናይ ብሓቂ ብጣዕሚ። እቶም ኣወዳት ክልቲኦም፣ እቲ ሓደ ናትናኤል ሽሙ፣ እቲ ሓደ ኸኣ ሰናይ ሽሙ፣ ንእሽተይ። ኣሜን ሂማነይ፣ ኣሜን። እቲ ጽንዓት ከኣ ገርመካ፣ በቲ ሓደ ኸኣ ብንኡስክን እዩ በዓል ቤትክን ተሰዊኡ። ክሳብ እዛ እዋን ብጽንዓት፣ ሓደ ወድኽን ሒዝክን ብሕንቃቕ እንዳዕበኽን ኣብዚ ኩሉ ብጺሕክንኦ። ናይ ብሓቂ እቲ ጽንዓትክን ክምጎስ ዘለዎ እዩ። ጽንዓት፣ ኣነ እዛ ጽንዓት ትብል ተዋስኦ ናይ ብሓቂ ጽንዓት እያ። ጽንዓት ሲ ካብ ዘከርክን ኣሲ ማማ ሂማን፣ እዛ ድርሰት ናይ ፍትዊ ዲ ሶለ ሓቂ ዝኾነት ፊልም ኣብኣ ወልደ ገባ ወይ ከዳዕ እዩ ኮይኑ ዝዋሳእ ውላድክን ባራክዮ ማለት እዩ። ከመይ ይስምዓክን ነይሩ ኣንጻር እቲ ኩሉ ክውንነትክን እዩ? ኣነ ናይ ብሓቂ እታ ድራማ እቲኣሲ ድራማ ኣይኮንኩን ሰሪሐያ፣ ናይ ብልቢ እየ ሰሪሐያ። ምክንያቱ ወያነ ባሮንቲ ኣትዩ ነይሩ ኣብቲ እዋን እቲ። ሕጂ ንዓይ ቅጫ እንዳ ከምዚ እንዳቆረፀ እዩ ዘሕርቐኒ። ናይ ብልብኻ እየ ዝዋስኦ። በል ድሕር ኢልካ ተዋሳእ። እዘን ፍሩያት ኣዒንትኻ ከም ቁረካ እየ። ናይ ብሓቂ መሰል። ናይ ብልቢ። ኣብ ስምዒት ክኣቱ እየ። ከቢድ እንዲ። ምክንያቱ ናብዚ ኣነ ዓይንኻ ከየንቁረካ ድሕር ኢልካ ተዋሳእ ኢኻ ብሉ። ኣነ ምክንያቱ ተዋስኦ ኣይኮንኩን ዝሰርሕ ዘለኹ። ደቀይ በቲ ይቕተሉ፣ ኣነ ካብዚ ይዋሳእ ኣለኹ። ስለምንታይ ሽዑ ምስ በኸኹ ፈጥ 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 እየ ዝብል። ደሓር ቀልጢፈ ከዓ እበደ። የቋርፅዎ ጠጠው ይብሉ። እዋ በጃኺ እባ ከይበኸኺ ስርሒ በጃኺ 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 ይብሉኒ። እሞ ባዕሉ እንዲ ዝመፀኒ ዘሎ ብውሽጢ ከይሕርቀኒ ከዓ እዚ እዩ። ያሽ እዚኣ ከዓ ተኾይነ ኢላ ኢኻ ከምዚ ክትብል እየ ዝብለኒ። በቃ በቃ እዚ ንብዓት በይኑ እዩ ዝመፅእ። እግሪ ክትጎዪ ከለኺ። ወይ ክኸብድ ወላ ክትሪኦ ከለኻ። ሕጂ ኣነ ፅንዓት እሲ ናይ ብሓቂ ፅንዓት። ፍረይ ሓፍተይ፣ እዚ ቀሊል ዕላል ኣይኮነን። ናይ ብሓቂ። ዘረባ ኣብዚ ኣልዒልካ እውን ዝዛዘም ኣይኮነን። መዓልቲ ጌርካ ፈሊኻ ዕሙቕ ኣቢልካ ክትዕልለሉ ተመራፂ እዩ። ናይ ብሓቂ። ንሎማዓንቲ እተን ዝነበራና ሕቶታት በዛ ዕለት ክብርቲ ዕለት እዚኣ ኣመልኪትና እተን ዝነበራና ሕቶታት ንየማነይ የዕሊልናያ ኣለና። ኣብ ቀፃሊ ድማ ኣብ ስፍሕ ዝበለ መደብ ብኣዝዩ ፅቡቕ ተዓዘብትና ብዝዓግብሉ ንሕና እውን እቲ ተመክሮን ሓይልን ናይ ኣዴታትና ብንቐስመሉ መንገዲ ክንመፅእ ምዃንና ቃል ንኣቱ። በዚ ኣጋጣሚ እዚ ሂማነይ ኣዚና ኢና ፅቡቕ ውዒልና ሎማዓንቲ። እዋይ። ሕጉስ ኢልና ኢና ውዒልና ምሳኺ ምውዓልና። ናይ ብሓቂ። ናይ ብሓቂ ተረዲእና እዚ መዓልቲ እዚ። ናይ ብሓቂ። ኣብ ቀፃሊ ድማ ብኻልእ ትሕዝቶ ከምዚ ንብሎ ዘለና ብሰፊሕ መንገዲ ምስ ተዓዘብትና እንዕልለሉ መንገዲ ክንገብር ኢና። ንሎሚ ምስቲ ፍሕሹው ገፅኪ ምስቲ ብሩህ ገዛኺ ከምዚ ኢልኪ ጀባእ ኢልኪ ንኹሉ ነገር ተቐቢልክና ኢኺ እሞ ክብረት ሃበልና፣ የቐንየልና። ጥዕናን ዕድመን ሃበልና። ብሕጂ ፅላል ክትኮናልና ልዕሊ ዝኾነ ነገር። ደቀይ መዓረይ። ፅላል ኣደ ኩሉ ግዜ ኣደ ፅላል እያ። ኣደ ሓይሊ እያ። ኣደ ሓቋፊት፣ ኣደ ኩሉ ነገር እያ። መቸስ መግለፂ ይብልና። ርሑስ 8 መጋቢት ክንብለኪ ንደሊ በዚ መዓልቲ እዚ ኣመልኪትና። ነዘን ምሳይ ዘለዋ ብፆተይ እውን ርሑስ በዓል ግበረልና። ናፂተይ ደቀይ መዓረይ። ምስ መላእ ኣነ ከይፈለኹ ከይፈላለኹ እቲ ነገር ይሓፅረኒ እንዲ ዘሎ። ደውሉ ወድኹም ጓልኩም ኣብ ግንባር ዘለኹም ኣብ ሓለዋ ሃገር ዘለኹም ዕድመን ጥዕናን ንዓኹም። ኣሜን። ኣብ ደገ ዘለኹም ስድራና፣ ኣብ ደገ ዘለኹም ደቅና ሽሕ ኩንልና። ኩልና ኣብዚኣ ዘለና ከዓ ንዓና ርኢኹም ክትሕጎሱ ከዓ ንሕና እንዳተሓጎስና። ኣነ እኳ ዘረባ ሓፅረኒ እዩ ዘሎ። ፀገም የብሉን። ፅቡቕ ኣለኽን፣ ፅቡቕ ኣለኽን። ፀገም በልዞም ደቀይ መዓረይ፣ ወድኹም ጓልኩም ሽሕ ኩኑ፣ ወፊርኩም እተዉ። ኣሜን። ወፊርኩም እተዉ። ኣሜን ሂማኒ። እዋይ ዞም ደቀይ መዓረይ፣ ኣነ ኸ ከማይ ዝኸበረ ኸ ኣሎ ድዩ? የለን ከማይ ዝኸበረ። ግባኣክን ድዩ እሞ? እወ ከምታ ቀደም እንድዒ እቶም ስድራ ግዲ የኽብሮም ነይረ ኮይነ፣ ኣነ ኸ ብኩሉ ክብርቲ። ኣሜን። ኣብ ስራሕ ከይደ ክብሩኒ፣ ኣብ ስራሕ ተኸድኩ ኸ በጃ ሓልፉለይ እምበሪ፣ እዚኣ እንዲኺ ሂማነይ ኢሉ ዝብለኒ ሰብ የለን። ኣነ ኸ ክኸይድ ከለኹ ሕጉስቲ ኮይነ እየ ዝኸይድ። ሕጉስቲ፣ እዚኣ ይብል፣ እዚኣ ይብል፣ በታ ተዋሃብኳ ዝሰርሕ። እሰይ፣ ግርም። ወመድሃኒኣለም ግን ወፊርኩም እተው እቶም ደቀይ። ሕጂ ኣብ ጥራሕ ጎልጎል ንዓኹም ዝበቅዕ ሓንቲ ተቐረበትን። ፀገም የብሉ። እዚኣ ሕጂ መሊኡ ንህብ። ዝተቐረበት፣ ዝተቐረበ ዶ ተላዒሉ? መሊኡ። ዝተሰርሐ ኣሎ፣ ክቐረብ እዩ። ክቐረብ እዩ። ገና ዘይተቐረበ። ናፃ ሓፍተይ። እዋይ፣ ፈሊጥኩም ብዘይ ቁርስኹም ክንዕል፣ እሱ፣ እቲ ቁርሲ እውን ደይዓብን፣ እቲ ዕላላ ደይዓብን ካብ ቁርሲ እውን። እዋይ፣ በል ሕጂ፣ ሕጂስ። እዞም ደቀይ መዓረይ። ሽሮይ ተረሲዓ ፀኒሓ። ተረሲዓ። ኣይ፣ ሽሮ ሕጂ ደሓን፣ ቶኽ ክትብል ፀኒሓ። ንዓኻ ኣሚና እንዴት ዘይፀሓፍቲ? ደሓን ክሒነ ኣብዚኣ እንድያ ክትጨንወኒ ፀኒሓ። ክንዲ ዝኹርፍ ሓዊ ወሊዕካ ደኣ እሞ። እዋይ። ኣሕሊፈ እየ ኣነ። እዋይ፣ ኣነስ ክንደይ ርሕስ እየ። ግርም። ወይ ተመስገን። ተመስገን። ኣንታ መድሃኒኣለም፣ ኣንታ ኪዳነ ቃል። ክቡራት ተዓዘብትና፣ ከምዚ ትዕዘብዎ ዘለኹም፣ ሎማዓንቲ 8 መጋቢት እዩ። እሱ ምኽንያት ብምግባር ድማ ምስ ኣዝያ ክብርቲ ሓርበኛ ስነ ጥበበኛ ኣዴና ሂማን ተወልደ ኢና ዘለና። መደብና ናብ ምዝዛም ገጹ እዩ ዝኸይድ ዘሎ። እታ ዝተረፈትና ሓንቲ ነገር እያ፣ እሳ ኸኣ እታ ክብሪ ወለድና፣ ክብሪ ባህልና፣ ስድራ ቤትና ዝኾነት መኣዲ ክንቋደስ ኢና። ምሳና ንቐደም ንብለኩም፣ ክሳብ ፍጻሜ መደብና ድማ ምሳና ጽንሑ። ፍሬ ሓፍተይ ዶንጊኺ፣ መኣዲ ጠጠው ኢሉ። ጉዕ፣ ጉዕ ብህይወታ። ብህይወታ ደኣ። ምናልባት ሲ ብያት ትበል። ኣሰ ሂማኒ። ሱስ ከይትብላ። ኣይ፣ ኣብ ኣላትኪ፣ ንስኺ እኳ እንዳበላዕኪ ኢና፣ ንሕና እንተኾይና ኢና ንጸልኦ። እዋይ። እሰይ። ሰይዘን ደቀይ። ኣብቲ ናይ ወለዲትኪ። እንደይ መሽረፈት። መሽረፈት። ኣንሄት ፊሄር ከሪያላ ታፍኝ መሽረፈት ሃብያ። እንኪ ማዕርጀ። ሓፍተይ፣ ሓፍተይ። ደቀይ። ደሓን ኢድና ዓሸራ ናጠፍኡ ብሓዊ። እዚኣ ኣቢልና። ብሓዊ ሲ፣ እዚ ኢድናስ ዓሸራ ናጠፍኡ። ብምንዳድ። ብምሕጻብ ዶ? ብምንዳድ ካብ እምበር። ለሚጹ። ተጻዋርነት እዩ። ሂማን ይባርኽልና በሊ። ኣራይ። ዋይ። ዋላ ማዕርነት ይኹን። ብወዲ እንዲ ዝወግሕ መሬት። መን ኢሉ? ንዑ፣ ንዑ ባርኽልና። እዞም ደቀይ ዋላ ወዲ 7 ዓመት ባርኽ እዩ ዝበሃል። ንዓም ባርኸልና ሕጂ። ደሓን። እዞም ሰኣልትና ከርክቡና እዮም። እሞ ባርኽና ንሕና ኸዓ? ንባዕዮ ንሕና። እዋ። ኣራይ በስመ ኣብ። ካብ ኣደ ትዓቢ ደላትና። ኣሐዱ ኣምላክ ስላሴ ታመነ ስመ ኃጥኣን ቅድስት ቤተ ክርስቲያን ሃበኒ እዘን ደቀይ መዓረይ፣ እዞም ደቀይ መዓረይ ሽሕ ኩኑለይ። ኣሜን። ሽሕ ኩኑለይ፣ ሽሕ ኣሜን ኩኑለይ። ሂማነ። ኣሜን ሂማነ። እዋይ፣ እዋይ። ንበላ እዞም ደቀይ መዓረይ። ንዕና በለይ። ኣሰይ እዞም ደቀይ። ንብላዕ በላ ሕጂ። ንብላዕ፣ ሞይትክን ክንውዕልክን። ገዛ ክትነግፋ፣ ክትሓጽባ። እንታይ ጌርና? እንታይ ጌርና? እንታይ ተሪፉክን እንታይ ጌርና? ደቀይ መዓረይ? ኣይናይ ኮይኑ ኣደ ሂማነ። እዋይ፣ እንታይ ከተሪፉክን? ዋ፣ ናይ ኣዴኽን ኣረጊት ከኣ እንታይ ደኣ? ናይ ግድን እኮ እዩ ርስሓት ዝጸንሓካ። ናይ ኣዴኻ ኣረጊት? ኩሉ ጽሩይ፣ ኩሉ ኣብ ቦትኡ ኣይለዓልን እዩ። እዋ። ክጽቡቕ መዓት እዩ ኩሉ። ከምዚኣ ኣዴታትና ከምኡ እየን። እዋይ። እዛ ክብለኪ ድዩ፣ ክድሕረኪ ድዩ? ሰላጣ ፍሬታ ሓፍተይ። ትፈትዊ ኢኺ ምሽ? እወ፣ ኩልና ንፈቱ ኢና ፍሬታ ሓፍተይ። ሰላጣ ሓወይ ደኣ። ፈይፈይ። ሰላጣ ሓወይ ወዳ። ናበይ ገጹ? ንሰማይ? ንኹሉ ማለት እያ። ሓራይ። ኣብ ትሕቲ ይኽን ኢለ። ሓራይ። ኣኽበብ ኣብሊ። ዘርግሒ። በቃ፣ ቅድም ዝበላዕ። ሓራይ ሞታ ትሕተይ። ደሓን፣ ኣብዚ እንታይ ኣለክን ዶ? ተተረፈካ ሓንቲ ይብለክን እዩ እኳ። ካርኒቮሮስ? ንቐደም በሉ ዝኸበርና፣ ንቐደም በሉ ዝኸበርኩም ተኸታተልትና፣ ምሳሕ ኢና ንምሳሕ ዘለና። ሂማነ ባሪኻትልና። በላ ንጀምር። ሕራይ፣ ንብላዕ እዘን ደቀይ መዓረይ። ጸምኩን ሙሉእ መዓልቲ ትድፍእ ውዒልክን ኣብኡ። እንታይ ጌርና? እዋይ፣ እንታይ ከገዲፍክን? እንታይ ዓይና? እንታይ ከገዲፍክን? እዋይ፣ እንታይ ዓይና ሂማነ? ተመስገን መድሃኔኣለም። ዋይ። ዕቤት ክንጓናጸፍ ዓቕሚ ክህልወና። ኣቲ ዘን ደቀይ ብልዕ እባ ኣብልኦ። በሊዕና እንዲና። እንታይ ክትበልዖ ደኣኒ? ጥዑም በሊዕና። ኣቲ መን ክበልዖ እዩ? ብልዕ፣ ብልዕ ክሳብ ዓንቀር በጺሓ። ኧረ፣ ስጋ ዓንቀርኒ በጺሓ። ደፍ ከብዲ እኮ። ሂማነ፣ ኣነን ንስኽን እኳ ምእንቲ ነገሩ ኢና ተመሲሕና እምበር፣ እዚ መሳሕ ኣይኮነን። በቃ። ንዕናይ ደኣ ክወስደክን ገለ ከም ዝሓትክ እምበር እዚ ፀብሒ እዛ ሽሮ ጥዒማትና ኣነ ከዓ ድኽ የቢለ። ኣይ፣ ተልኪ? ተልኪ? ገዲፍኩና ኢለ እምበር። ኖ፣ ኖ። እዛ ሽሮ ጥዕምቲ ድያ ትብለ ኣለኺ? ዋ። በቃ ርኢኺ? ቦሶሮሲ ፀብሓ ጥዕማ ኢሎም። ሓሲብልክን ድዩ? ከማ፣ ታዲያ ዓንደ ወይ ክሰይ ትበልኩ ገልባ ድበልኩ ድያ ሕሪቓ? ታንዳ ብልከ። ኦኬ። ኣይ። እዚኣሲ ደርሆ ምስ 12 እንቋቑሓ ተትኸውን ዘን ደቀይ መዓረይ እስኪ ክንደይ ክንረኽቦ እንዲና፣ ክንረኽቦ እንዲና። ኩሉ ሽሻይ እንዲ ደሎ ኣብዚ ገዛ። እዋይ። ኩሉ ሽሻይ ይደሊ። እቲ ሽሮ ከምታ ዝጠዓመት መግቢ ሽሮ እንድያ። ሽሮ። ሽሮ ኸዓ። እዞም ተዓዘብትና ምሳና ተቋዲሶም ክኾኑ ተስፋ ንገብር። እዋይ፣ ኣሜን። ቀኒኦም ምኾኑ እዮም ኣብ ደደለዉ ቦታ። ደወላ በላ። ኣሜን። ኣሜን፣ ይማነ። ወፊርኩም እተው። ተመስገን። እዋይ፣ ንዓይ ዝሃብካዮስ ንመን ሂብካዮ ኣምላክ? ተመስገን። እሞ ሂማነይ፣ ናብ ምዝዛም ገጽና ኢና። ነዊሕ ሰዓታት ንዓኺ ሒዝናኪ፣ ተዓዘብትና እውን ከምኡ ነዊሕ ሰዓታት ሒዝናዮም ኢና። ኣብ መወዳእታ ናይ ዮሃና መልእኽቲ ክተብጽሕዮ ትደሊ፣ ዕድል ክንበኪ እሞ ተዓዘብትና ክንፋኖ። እዋይ፣ ኣነሲ ተዛሪበ እንዲ ብዙሕ፣ ኣብ መንጎ መንጎ ኸ ጠፋእኒ ኸውን። ደሓን። ብሕሱም ብፍላይ፣ ተሓጓስ እዩ። ብፍላይ ንደቂ ኣንስትዮ መልእኽቲ። ብሕሱም ተሓጓስ እዩ። እሰይ ግርም። እዘን ደቀይ፣ እዘን ደቀይ ኣብ ግንባር ዘለኽን ይኹን፣ ኣብ ከተማ ዘለኽን ይኹን፣ ኣጆኽን ናይ ኣዴታትክን ውረሳ። ንፍዓ ዘን ደቀይ፣ ወድኹም፣ ጓልኩም፣ ኣብ ፈለይ ኣይኮንኩም። ንኹልኹም፣ ንኹልኹም ዕድመን ጥዕናን ሂብኩም፣ ሃገርኩም ኮልኪልኩም፣ ደው ኢልኩም። ንዓመታ ከምዚኣ ኢልና ኣብ ሓንቲ መኣዲ ኢና ንውዕል። ኣሜን፣ እንሻላ። ኣብ ሓንቲ መኣዲ። ኣሜን፣ ይግበረልና። እወ፣ እዞም ደቀይ መዓረይ ከኣ ኣብ ደገ ዘለኹም፣ ኣብ ውሽጢ ዘለኹም፣ መድሃኔ ኣለም ምሳና ይኹን። ኣሰይ ከኣ ንዓኹም። ኣሰይ። ኣሰይ ከኣ ንዓኹም። ወይ፣ እዞም ደቀይ፣ ዋይ፣ ተመስገን። ግርም ሂማነይ መዓረይ። ተሓጓስ እኮ ሓንቲ ዘረባ እሱር እኮ ኣይትዛረብን ኢኻ። ተዛሪብኪ፣ ተዛሪብኪ፣ ጥዑም ተዛሪብኪ። ዋይ፣ ተመስገን መድሃኔ ኣለም። ኣሜን። ተመስገን መድሃኔ ኣለም። ኣሜን፣ ኣሜን። ዋይ። ሂማነይ መዓረይ እሞ የቐንየልና፣ ክብረት ሃበልና። ኣብ ካልእ ከምቲ ኣቐዲምና ዝበልናዮ ብኻልእ ስፍሕ ዝበለ ትሕዝቶ ክንራኸብ ተስፋ ንገብር። ምስዘን ብጾተይ ኮይንና፣ ምስዞም ቀረጽቲ ካሜራ ምሳና ዘለዉ ደስ ዝብል መዓልቲ ኢና ውዒልና። ኣብ ቀጻሊ፣ ተዓዘብትና እውን ካልእ መደባት ሒዝናሎም ክንመጽእ ኢና። ክቡራት ተዓዘብትና፣ ርሑስ 8 መጋቢት ክኾነልና እንዳተመነና፣ ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። በዚ ኣጋጣሚ እዚ ምሳና ንዝወዓሉ ቀረጽቲ ካሜራ፣ ቀራጺ ካሜራ ሲራክ፣ ከምኡ እውን ቀራጺ ካሜራ ዘማዳ፣ ምስ ኩሎም ኣወሃሃድቲ መደብ፣ ምስ ኤዲተራትና፣ ምስዘን ምሳይ ዝወዓላ ክልተ ሽኮሪናታት ኣሕዋተይ ከኣ ርሑስ በዓል ይግበረልክን። ኣሜን። ራሄለይ ርሑስ በዓል ዝበላ የለን፣ ራሄል ሓፍተይ ርሑስ በዓል ይግበረልኪ። እሞ ባዕልኽ እንዳተዛረብክ ከመይ ጌርና? ራሄል፣ ርሑስ ኣውደ ዓመት ርሑስ ይግበረልኪ። በዓል። ርሑስ በዓል። የዕብየኪ። ርሑስ በዓል ይግበረልኪ ንዓኺ፣ ነታ ምጭውቲ ጓልኪ፣ የቐንየለይ። ነዴኺ፣ ነታ ትፈትውያ ኣዴኺ። ቅራን፣ እወ። የቐንየለይ። ሰንበት ብጫ ኣዴኺ። እወ። የቐንየለይ። ተመስገን። ኣሜን፣ ኣሜን። ደው በላ፣ ወፊርኩም እተው። ንመላእ ህዝቢ ኤርትራ ርሑስ በዓል ክንብል ንደሊ። ማነይ ደጊምና ደጋጊምና ድርብ በዓል እዩ ሎማዓንቲ። ደስ ኢልና ውዒልና ኣለና። ምሳኺ ምውዓሉ ብዓቢኡ ዓቢ ክብሪ እዩ። እቲ በዓል እውን ዓቢ ክብሪ ዝግብኦ በዓል እዩ። ስለዚ ኣብ ቀጻሊ ብኻልእ መደብ ክንራኸብ ኢና። ክሳብ ዝመጽእ ዘሎ እዋን ብሰላም የራኽበና። ደሓን ቀን። ኤሪትራዊት ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኣለኸ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኤሪትራዊት ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኣለኸ ዶ ኣዴና ወርቂ ብሌን ናይ ሃገርና ወርቃዊት ሓበን። ኤሪትራዊት ኣደ ኩርዒ ተሓበኒ፣ ወሪድኪ ክፋርስ ጅግና በዓል ወኒ። ፍረ ማህፀንኪ ታሪኽ ደጊሙ፣ ሓያል መኸተኺ ዓለም ኣዛሪቡ። ፍረ ጽንዓትኪ ትርእሉ ርሑቕ ኣይኮነን ኣደ ተዕርፍሉ። ፍረ ጽንዓትኪ ትርእሉ ርሑቕ ኣይኮነን ኣደ ተዕርፍሉ።